ኣብ ፈረንሳ ከተማ ሊል ብ1993 ዝተወልደ፣ ድሕሪ ናይ 10 ዓመት ጻንሒት ካብ ሪያል ማድሪድ ናብ ማንቸስተር ዝተጓዕዘ ራፋኤል ዣቬር ቫራን ጉዕዞኡን ሒዝናልኩም መጺና ኣለና። ምሳና ኩኑ። ገና ወዲ 7 ዓመት እንከሎ ጸወታ ዝጀመረ ቫራን ኣብ 2002 ምስ RS ለንስ ጸወታ ምጽዋት ተተሓሓዞም። ብድሕሪዚ ጽቡቕ ምንቅስቓሳት ብምግባር ኣብ 2008 ከምኡውን 2009 ናይ መንእሰያት ተጻወትቲ እታ ጋንታ ተሰጋገረ። ኣብቲ ግዜ እቲ ድማ እታ ጋንታ ኣብ ጸወታ ትሕቲ 19 ዓመት ሻምፒዮን ኮነት። ቫራን ካብ መጻወቱ ብ2 ዓመት ዝነኣሰን ጽቡቕ ምንቅስቓስ ዝገበረን ተጻዋታይ ነይሩ ኣብቲ ግዜ እቲ። ቀጺሉ ቫራን ኣብ ዓመተ 2010 2011 ናይ ፈለማ ናይ ፕሮፌሽናል ውዕል ምስታ ጋንታ ፈረመ። ናይ መጀመርታ ጸወትኡ ኣንጻር ዳንሴይ ኣብ ዝነበረሉ ጸወታ ጋንትኡ 2-0 ተዓዊታ። ቀጺሉ ንሱ ኣብ ዝተሰለፈለን ጸወታታት ጋንትኡ ሓደ ግዜ ጥራያ ተረቲዓ ኣብ ሸሞንተ ጸወታታት ዓወት ኣመዝጊባ። ኣብ ዝቐጸሉ ጸወታታት ተቐይሩ እናኣተወን ሙሉእ ጸወታታት ብምጽዋት ናይ ቀጻሊ ኮኸብ ምዃኑ ከመስክር ጀመረ። በዚ ድማ ዓይኒ ዓበይቲ ኣውሮፓውያን ጋንታታት ናብቲ ተጻዋታይ ትኹረተን ገበራ። ገለ ካብዚኣተን ዓባይ ጋንታ ስጳኛ ሪያል ማድሪድ እያ። ኣብ ሰነ 2011 ድማ በቲ ኣብ ሽዑ ግዜ ተሓጋጋዚ ኣሰልጣኒ እታ ጋንታ ዝነበረ ፈረንሳዊ ዜነዲን ዚዳን ሓገዝ ኣቢላ ንናይ ማእከል ተኸላኻላይ ራፋኤል ቫራን ካብ ፈረንሳይ ናብ ስፔን ኣግዓዘቶም። 19 ቁጽሪ ማልያ እታ ጋንታ ብምውዳይ ድማ ቅድመ ውድድር ኣብ ዝነበረ ጸወታ ኣንጻር ሎስ ኣንጀሎስ ጋላክሲ ናይ ፈለማ ጸወትኡ ምስ ማድሪድ ተቐይሩ ብምእታው ኣካየደ። ማድሪድ ድማ ኣብቲ ጸወታ 4-1 ተዓዊታ። ኣብ ዝቐጸለ ምስ ቀዳሞት 11 ተሰሊፉ ዝተጻወተላ ናይ ፈለማ ጸወትኡ እውን ኣንጻር ሜክሲካዊት ጋንታ ጓድጁጋራ እዩ ነይሩ። ኣብቲ ጸወታ 3-0 ማድሪድ ተዓዊታ። ቫራን ናይ መጀመርያ ናይ ውድድር ጸወትኡ ማድሪድ ምስ ራሲን ሳንታንደር ኣብ ዝገበሮ ጸወታ እዩ ኣካይዱ። ኣብቲ ጸወታ ቫራን ምስ ሪካርዶ ካርቫያሎ ማእከል ምክልኻል ማድሪድ ብምምራሕ ናብ ሜዳ ኣትዩ። እቲ ጸወታ እውን 0-0 ተዛዚሙ። ኣብ ዝቐጸለ ጸወታ ማድሪድ ምስ ራዮ ቫልካኖ ኣብ ዝነበራ ካብ ኦዚል ዝመጸቶ ናይ ኩርናዕ ኩዕሶ ናብ ሸቶ ብምቕያር ናይ ፈለማ ሸትኡ ንሪያል ማድሪድ ኣበርከተላ። እቲ ጸወታ ድማ ብዓወት ማድሪድ 6-2 ተዛዚሙ። ቫራን እውን ኣብ ማድሪድ እቲ ዝነኣሰ ካብ ካልእ ሃገር መጺኡ ሸቶ ዘመዝገበ ተባሂሉ ሽሙ ተመዝገበ። ኣብቲ ግዜ እቲ ወዲ 18 ዓመትን 152 መዓልታትን እዩ ነይሩ ራፋኤል ቫራን። ኣብ መስከረም 27 ናይ ሻምፒዮንስ ሊግ ጸወታ ኣንጻር ኣያክስ ኣብ ዘካየድዎ ዝተሰለፈ ቫራን እቲ ጸወታ ብዓወት ማድሪድ 3-0 ተዛዚሙ። ኣብ ዝቐጸለ ወቕቲ ጸወታ 2012 2013 ማልያ ቁጽሪ 2 ዝቐየረ ቫራን ኣብቲ ግዜ እቲ ምስ ሲቲ ኣብ ዝተራኸቡሉ 3-2 ኣብ ዝተዓወትሉ ተሰሊፉ ነይሩ እዩ። ቀጺሉ ቫራን 30 ጥሪ 2013 ናይ ፈለማ ኤል ክላሲኮ ኣንጻር ባርሳ ኣብ ዝተጻወቱሉ ግዜ ንማድሪድ ማዕረ 1-1 ዘውጸታ ሸቶ ብምምዝጋብ ካልኣይ ካብ ስፔን ወጻኢ ዝመጸ ዝነኣሰ ሸቶ ኣመዝጋቢ ኣብ ኤል ክላሲኮ ጸወታ ንሪያል ማድሪድ ዘመዝገበ ተባሂሉ ተሰየመ። ኣብ መልሲ ጸወታ ኣብ ካምፕ ኑ ኣብ ዝነበረ እታ ሳልሰይቲ ሸቶ ብምምዝጋብ ማድሪድ 3-1 ክትዕወት ሓጊዙ እዩ። ኣብ 2013 እውን ቫራን ብማርካ ሓደ ካብቶም ካብ ስፔን ወጻኢ ዝመጹ 11 ዝበለጹ ተጻወትቲ ታሪኽ ሪያል ማድሪድ ተባሂሉ ተረኺሑ። ብድሕሪ እዚ ቫራን ኣብ ዓመተ 2012 13 ብዘጋጠሞ መጉዳእቲ ኣንጻር ሪያል ሶሺዳድ ኣብ ዝነበረ ጸወታ ካብ ሜዳ ተኣልዩ። ብድሕሪ ዕዉት መጥባሕቲ ምክያድ እውን ኣብ ዝቐጸለ ውድድር 2013 ከምኡውን 2014 ኣብ ናይ መፈጸምታ ጸወታ ኮፓ ዴላ ሬ ኣንጻር ባርሴሎና ንካሪም በንዜማ ቀይሩ ናብ ሜዳ ብምእታው ጋንትኡ እውን 2-1 ተዓዊታ። 18 መስከረም 2014 ውዕል 6 ዓመት ምስ ማድሪድ ዝፈረመ ቫራን ኣባል እታ ኣብ 2014 ኣንጻር ኣትሌቲኮ ማድሪድ ናይ ፍጻመ ሻምፒዮንስ ሊግ ዝተዓወተት ጋንታ ምንባሩ እውን ይዝከር። ኣብ ዝቐጸለ ጸወታታት እውን ካብ መጉዳእቲ ዘይረሓቐ ቫራን ካብ መጉዳእቲ እናተመልሰ እውን ንማድሪድ ብምሕጋዝ ጽዋዕ ላሊጋ 2016-17 ከምኡ እውን ጽዋዕ ሻምፒዮንስ ሊግ 2016-17 ክትከውን ሓጊዙ እዩ። ኣብ ዝቐጸለ ውድድር 2017-18 ውዕሉ ክሳብ 2022 ብምንዋሕ ዝጀመረ ቫራን ንማድሪድ ንተኸታታሊ ሳልሳይ ግዜ ጽዋዕ ሻምፒዮንስ ሊግ ከተልዕል ካብቶም ዓቢ ኣበርክቶ ዝነበሮም ተጻወትቲ እዩ። ኣብቲ ግዜ እቲ ድማ ኣብ ኣስማት ባላንዶር ዝተሓጽዩ ተጻወትቲ ብምእታው ሻውዓይ ኮይኑ ተመሪጹ። ከምኡ እውን ታሽዓይ ቤስት ፊፋ ሜንስ ፕሌየር ኣብ ዝብል ተሓርዩ እዩ ቫራን። ካብ ምሩጻት ፊፋ 11 ከምኡ እውን ናይ ዩኤፋ ቲም ኦፍ ዘ ይር ተባሂሉ እውን ተሓርዩ እዩ ኣብ 2018። ኣብ 2018 ብተመሳሳሊ ዘይርስዑ ንፈረንሳይ ጽዋዕ ዋንጫ ዓለም ንኽትዓትር ዓቢ ኣበርክቶ ከም ዝገበረ ቫራን ናይ ቀረባ ተዘክሮ እዩ። ኣብ ዝቐጸለ ቫራን ምስ ምድላብ ዕድመን ተመክሮን ካብቶም ብሉጻት ናይ ዓለምና ማእከል ተኸላኸልቲ ብምዃን ኣብ ጎኒ ሰርጂዮ ራሞስ ጉዕዝኡ ቀጸለ። ኣብ 2019-2020 ማድሪድ ላሊጋ ከተልዕል ሓጊዙ እዩ። ኣብ ሻምፒዮንስ ሊግ ግና ኣንጻር ሲቲ ኣብ ዝነበሮም ክልተ እብረ ብዝፈጸሞም ጌጋታት ብብዙሓት ተነቒፉ እዩ። ማድሪድ እውን ብኣግኡ ካብቲ ንሕንሕ ከም ዝተኣልየት ይፍለጥ። ቫራን ሓደ ካብቶም ጽቡቕ ቁመና ዘለዎም ፍሉይ ጸወታ ናይ ምንባብ ብቕዓት ዘለዎም ተጻወትቲ ተባሂሉ ብብዙሓት ዝነኣድ ተጻዋታይ እዩ። 1.91 ሴንቲሜትር ቁመት እውን ብላዕሊ ንዝመጻ ኳዕሳሱ ኣብ ምቁጽጻር ከም ዝሕግዞ ይፍለጥ። በዚ ድማ እዩ ንዘለዋ ክፍተት ንምሽፋን ተመክሮኡን ብቕዓቱን ንምጥቃም ዩናይትድ ነዚ ተጻዋታይ ዓይና ከይሓሰየት ኣፈሪማቶ ትርከብ። ጽምኢ ዋንጫ ፕሪምየር ሊግ ካብ ዘርውዩላ ተጻወትቲ ተባሂሉ እውን ዓቢ ትጽቢት ተገይሩሉ ይርከብ ንቫራን። ቫራን ኣብዚ ግዜ እዚ ምስ ናይ ነዊሕ ግዜ ኣፍቃሪቱ ዝነበረት ካሚላ ታይታጋት ብሓዳር ዝተጣምረን ኣቦ ክልተ ቆልዑን እዩ። ኣብ ማድሪድ ጽቡቕ ጉዕዞ 10 ዓመት ዝነበሮ ቫራን ኣብ ዩናይትድ ይደግሞ ዶ ይኸውን? ሓቢርና ንሪኦ ጉዳይ እዩ። ሰላም።